سلام كبران تقتاتلتي مدى فيلي تيبي نقع نابز مدبنا نام مدبكم بلحن متسخم كم وترو أفيلي تيبي نتهم للبخم زتنكفو أمركم زبروا بفلاي دما نتهلو كونتات متسعين نزملك أقدس زعباتات نامت أنا نابغم كامل قرب لمر كوين الله علامانا حبريتها مهابن ممهارن مزرابن قومون حبرا وهاجرا وربحة دمس المقاني لو دما أبز مدبنا نتبحونا أول سعيد استوهابا أما حبرا ومرخب وزحان عابي معبل فتير زولو بزعبا تصمدو استوهال هزواو من قساس زملكت ازي اقداس عميقون تنتنا كنقربو لكمينا استنتنازي بحنت خفتهم وفيات محزوتنا وقا بتصففون بقبون انت تنببن انت تدالون في اللي تيبي كمناي كلنا مدرخ متن نزي نهزبنا نقعزنا اقداس زغنا حساب ناباقم كنبولو قدامنا تيبنا لنا مغنياتو في اللي تيبي ناي كلنا دمسي ناي كلنا channel سلازغنا مباركس اتنتنا ناي جزار اسمعتو ملأختي كم زلو نافلتنا كم مخفتي ناي مدبنا دما كم معصو مزاخر ناي channel في اللي تيبي متن دما نزحات المأتوي قال ناباقم نقربو لكم مسانا صنح مغنياتو في اللي تيبي نعاقم نحققهم من يسرح لايك شير كومون سبسكرايب مقبار قصالي دغفكم ايفلينا مباركس نابت بزعبا تصمدو استدالو تنتنا حبيرنا نكتاتل لايك عينو واحد زخبركم أحواتن أحاتن زلنا يا تاريخه ونتبه مغايرهن قبرلو النخل أواني أبستفلا لي أوقراو مدرخات بزعبا إرتراز اللو نارتيف وي ترخا نحنا لينا أخن مرحوت هنا سلام تايب تحكم كبرات خاتاتلتي ملفيلي تيفي لومي لبنا زدسسة منفسنا زبرابرة بفلاي دما نمزعينا بروح تسفا زجبتنا حدا أقداس ملختي حزنا لكم متسينا لنا واتي بحونا أول سعيد أبيتي بستزرقحة بزعباتي تمرو استواهل هزباو من قصاص زقلت فيديو نعايبو لك أي كمون نبزحات كم زخونكم موزعم للو عمي طبلحتا فتير لنا اللو أبز مدب زنبار نزل لبنا استنكف ملخت زي نتيني إرتران تقراين زلو عمي ترجمن دقفن كمون نتي أوشنا زحدرو زلو سميتن كمتي حاونا أول زبلو كمتا أنا ززارو زلو خدم محجي غيرنا نتبي بنتبي كنتنتنون كنزارو بلونينا إزي تمرو زبهار زلو انتايو نمزعي قعزناخا انتاي ترجمي هبو دمتناخ بحقي كسمع زخئل الأوان بتحدو كسع موداتا بسانات نحو إزي حبراو قعزوس لزخونة نمدبنا لايك بمقبار جمرو حاونا أول كم زبالو إزقوان زي بحقي تاريخاوي نتبه مغيرو خنقبرلو نخل وسان معرافيو كلاتنا أما حبراو مرخبيتات نركب سابات حسابنا نقلت نكاتا نزارارب نوعلينا انت خونا قين كم تأول زبق سحطو اتزكايل زلو زتن زلعال زلو زعباتاتن بحقي نحنا لينا كنقادا زورتين نحنا أبستفالالي مدرخات بزعبا هاقرنا إرترا ززرقحت رخا نحنا دو مرحنا يويسن خالوت نزنقرنا زقادا زورو زانتاتات قبر ملسي كنهبلو زنحناينا إذا حتو زي ماسو نخلاتنا بروهي مسلني نازمس نمرمر دما اتا حقي فرح قبلنايو ننويح اوان إرتراوان كم تأول زقالتو بابولقنا ويدما بتصبوب ودابتاتينا أما حبراو مرخبيتات عارتات كنقبر زنحنا ازي عارتات زي ولا كو خبرن تخونه اتي اندليو زنبرنا سفح زبالت الواقن كم تعناي كالن أب بزح تأفاف قدات قوي حبريتا كزرقح نرئي قن استوها هذا نايم المكات استراتيجي سلازي نبرنا دمتنا فحجن قرحيلو تاريفو أب عبيتين مدرخات قادة بزعبا إرترا زقبر زتا بدقفتي حيلتات كعبلل كن رئيت نحنينا بزحات هاقروان تعرم غيرمكو انتخونو اتخونا قن اتزسفح شفان نايم مركاب تخولو كم تزقباي نبرن قراو نايم حبراو مرخبيتات قجل لخن فتر كنن قاسقاس يقبعنا يوزب الحساب زبقسنا ازو قجل لزين خلهم صلوتي إرتراويان تقارو يخونو أمحارو أفر أب حدا حيال مدرخ زع السلي اجيقن كم تأول زلعلو نزي انت غيرنا يخ توديبنا انت سريحنا خ ناي نفس وكف عمي زقول لحمن قدي انت قبرنا خ بحبار انت تلعلنا خ زبل حوتتات نمملاسينا ترخينا زلنا ازي حساب زي كابتي كبر بريزيدنتنا إسياس أفورقي أم مدرة ناس الناس يسمعوا
ቅድሚ ኩሉ ዝስራዕ ቀዳምነትና መኸተ ልምዓት ከም ዝኾነ ዝሰፍሐ ተሳታፍነት ህዝቢ ንምርጋጽካ ጥሙር ልምዓታዊ መኸተ መስርሕ ከም ዘሎ ዝበሎ ዝነቐለዩ ብፍላይ ድማ ኣብ ወፃእናይ ዘለዎ ሓርበኛ ህዝብና ዕቁር ዓምታቱ ምስ ንጡፍ ተበግሰታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምፍጣር ኣብ ካልኣይ ፍርቂ ናይ 2025 ክስታፈዮም ከም ሳልሳይ ውድ ኣካል ኮይኑ ክሳተፉ ምዃኑ ምሕባሩ ነዚ ናይ ኣወል ሓሳብ ዝያዳ ዓሚቕ መሰረት ይህቦ በዚ ከዓ ኩሉ ክወሃሃድ ማለት እዩ ስለዚ እዚ ብኣወል ሰይድ ዝተበገሰ ሓሳብ ንሕና ኣብ ማሕበራዊ መራኸቢታት እንነጥፍ ኤርትራውያን ሓደ ኣህግራዊ ናይ ማሕበራዊ መራኸቢታት ጉጅለ ጽምዶ ዝተባሃለ ክንፈጥርን ክንቀሳቀስን ይግባአና ዝብል ኣዝየ ዝሰማምዐሉን ዝድግፎን እዩ እዚ ጽምዶ ዝተባሃለ መንቀሳቀስ ንኹሎም ጸለውቲ ኤርትራውያን ተጋሩ ይኹኑ ኣምሓሩ ይኹኑ ዓፋር ይኹኑ ኣብ ሓደ ሓያል መድረኽ ዘራኸብን ዝኣስርን ክኸውን ምዃኑ ምስማዕ ባህየብል እዚ ጉጅለ እዚ ጉጉይ ሓበሬታ ቅድሚ ምስ ፍሕፍሑ ዝከላኸል ዝብድህ ብዛዕባ ኤርትራን ከባቢናን ዘሎ ትረኻ ዘማእዝንን ዝቋጻጸርን ድምፂ ኤርትራውያንን መሓዙ ህዝብታትን ድማ ነዚ ኣህግራዊ ዘተ ከም ዝመርሖ ዝገብርን ክኸውን እዩ እዚ ዝበሃል ዘሎ ሓደ ናይ ማሕበራዊ መራኸቢታት ጉጅለ ጥራይ ንምፍጣር ዘይኮነስ ገዚፍ ሓይሊ ንምህናጽ ምዃኑ ክንርዳእ ይግባእ ከምቲ ኣወል ዝብሎ ዘሎ ጽምዶ ሓቅነት ዘለዎም ውጽዓት ድምጽታት ጥራይ ከም ዝሰማምዑሉ ዝገብር ስለ ዝኾነ ኣዝዩ ሓያልን ተኣማንን ክኸውን እዩ እዚ ድማ ነቶም ኣንጻር ሓድነትናን ክብረትናን ዝሰርሑ ዘለዉ ሓይልታት ከም ዘልምስ ዘጠራጥር ኣይኮነን እቲ ጽምዶ ዝብል ኣምር ካብ ዝለዓል ጀሚሩ ኣብ ውሽጢ ጸላኢ ዝፈጥሮ ነውፅን ስጋኣትን እውን ንዕዘቦ ኣለና እዚ ድማ እቲ መንገድና ቁኑዕ ምዃኑ ዘርኢ ስለዚ ሎሙ ጽምዶ ክንጅምር ከለና ነፍሲ ወከፍና ንበይነይዶ ደው ክብል ወይ ከዓ ኣካል ናይዚ መዕገቲ ዘይርከቦ ገዚፍ ሓይሊ ክኸውን ኢልና ንነፍስና ክንሓትት ይግባእ ብዛዕባ ኣጋዳስነት ሓቢርካ ምስራሕ ንዓና ኤርትራውያን ዝምህረና የለን ኣብ ኩሉ ጉዳያትና ብሓባር ኢና ንወፍር ኣብ ማሕበራዊ መራኸቢታት እውን ብሓባር ምስ እንሰርሕ እቲ ጽልዋና ክሳዕ ክንደይ ከም ዝዓዝዝ ክንግምቶ ኣየጸግምን እዩ እዚ ምንቅሳስ እዚ ብኸመይ ክህነጽ ብኸመይ ክሰርሕ ብኸመይ ድማ ድምፂ ኤርትራውያንን ደገፍቶምን ብሓባር ክብከብል ከም ዝኽእል ኣወል ብሩህ ገይርልና ኣሎ እቶም ነዚ ናይ ሓባር ስራሕ ዘይደልይዎ ከምቲ ዝተባሃለ ነቲ ኩነታት ድኳኖም ገይሮም ዝነብሩ ውሕዳት ከም ዘለዉ ንፈልጥ ኢና ግን እዚ ናይ ጽምዶ ምንቅስቃስ ቅርጺ ዘለዎን ዝተወደበን ሓያልን ክኸውን ናብ ዓወት ዘብጽሖ ንጹር ስትራቴጂ ኣብ ምሕንጻት ከም ዝርከብ ምፍላጥና ይሕጉሰና ኣባላት እዚ ጉጅለ መሪሕነት ከመርጹን ከሃንጹን ምዃኖም ድማ ነቲ ተሳታፍነት ዲሞክራሲያዊ ኣሰራርሓን ዘጉልሕ እዩ ብዘይ መሪሕነትን ቅርጽን እቲ ዝድለ ጽልዋ ስለዘይመጽእ እዚ ኣገዳሲ ስጉምቲ እዩ ብመንገዲ ጽምዶ ኣብ መንጎ ኣባላት ጽፉፍ ምባህል ክህሉ ቀጻልነት ዘለዎ ሓበሬታ ናይ ምልውዋጥ ስትራቴጂ ክህነጽ ኣብ መንጎ ምሁራትን ጸለውትን ሰባትን ነጠፍቲ ማሕበራዊ መራኸቢታትን ዝተዋሃደ ጻዕሪ ዝፈጥር ባይታ ክጣጣሕ ምዃኑ ተስፋ ዝህብ እዩ ኩሉ በብዓቕሙ ከበርክተሉ ዘኽእሎ ኣገባባት ክፍጠር እዩ በብውልቅና ካብ ምንጣፍ ኣይነቋርጽን ንኸውን ግን ብሓባር ክንሰርሕ ዘኽእለና መድረኽ ምህላው ወሳኒ እዩ ጽልዋና ንምዕባይ ድማ ነቶም ኣብ ዩቲዩብ ትዊተር ኢንስታግራም ፌስቡክ ዝኣመሰሉ መድረኻት ዘለዉ ነጠፍቲ ክነሳትፎምን ንሓደስቲ ድማ ደገፍ ብምግባር ክንስሕቦምን ምዃንና ነቲ ስፍሓት ናይቲ ምንቅስቃስ የርኢ ብፍላይ ድማ ጽምዶ ኣብ እዋን እዚ ኣድህብኡ ኣብ ምስፋን ሰላምን ኣብ ዞባና ብፍላይ ድማ ናብ ትግራይን ኣምሓራን መቕንዑ እቲ ህጡጥ ዘሎ ናይ ሰላምን ምርድዳእን ሃረርታ ዝመልስ እዩ ከምቲ ኣወል ዝበሎ ሰባት እናዓደምናን ተዓዳዲምና እናኸድናን ድማ ህዝቢ ንህዝቢ ስሙር ድምፂ ዘስማዓሉ መዓልሕ ክንከውን ኢና እዚ ድምፂ እዚ ድምፂ ናይቲ ብርሃን ካብ ጸልማት ትፈሊ ንዘባዊ ፍቕሪ ዘገልግል ዝሓዘ ዜማ ዝደጋግም እዩ እስከ ሕሰብዎ ኣማኢት ነጠፍቲ ማሕበራዊ መራኸቢታት ብሓባር ክሰርሑ እቲ ሓደ ድምፂ ናይቲ ካልእ ከጉልሕ ዝተዋሃደ መልእኽቲ ኣብ ኩሉ መድረኻት ብሓደ እዋን ክቃላሕ በዚ ድማ ብደረጃ ዓለም ጉዳይ ቀርና ኣፍሪካ ብፍላይ ድማ ጉዳይ ኤርትራን ትግራይን በትንሕና እንደልዮ ኣንፈት ክድመጽን ክስማዕን ደጊም በበይንኻ ምስራሕ ጥራይ ክህሉን እዩ ደጊም ግብረ መልሲ ጥራይ ወሃብቲ ዘይኮናስ ኣቐዲምና ንጉጉይ ሓበሬታ ባይታ ክነስእንን ካብ ቅድሚ ሕጂ ዝሓየልናን ደርማስ ምንቅስቃስ ክንከውን ኢና ከምቲ ኣወል ዝተቆሶ ብሓደ ብልጭታ እኳ ድምፅና 4 ኪሎ አንቀጥቂጡ መሓውራት ሓበሬታ ብልጽግና ክንደይ ግዜ ጽምዶ ትብል ቃል ኣድሚጾም
مبالو نتتصلوا نايت حساب يرئيو اتوم مش شعبيات اميركا زفتر طبق نجر نهزب تግራይ የለን ዝብሉ ድማ ነቲ ናይ ህዝብታት ምቅርራብ ዝጻቡ ሓይልታትዮም ከምውን እቲ ናይ ማንም ፍቃድ አይነ ደልኒና ምስጎራብትና ንምርኻብ ዝብል ድምጺ ነቲ ናይ ህዝብታት ናፍቆ ዘንጸባረቀ እዚ ናይ ጽምዶ መንቀሳቀስ ብጽቡቅ እንተ ተወዲቡ በዓወታት ዝዛዘም ክኸውን ምዃኑ ርግጸኛ በባዓውዱ ኣብ ፖለቲካ ማሕበራዊ ህይወት ቁጠባ ከምኡውን ባህሊ ዘተኩሩ ንኡሳት ጉጅላታት ምህላዎም ነቲ ስራሕ ዝያዳ ውጤታዊ ይገብሮ ዝተዋሃደ ናይ መጽሓፍ ወይ ድማ ፖስት ስትራቴጂ ብምውጻእ ጉዳይ ሰላም ብዝለዓለ ደረጃ ክረአ ከም ዝኽእል ምግባር ንጉጉይ ሓበሬታ ድማ በኣግኡ ፈሊኻ ማኣዝን ምትሓስ ብጣዕሚ ኣገዳሲ ስጉምታትዮም ኩሉ ሰብ ዝደልዮ ሓበሬታ ኣብ ግዜኡ ክረክብ ምኻሉ ድማ ዓቢ ብልጫ እዩ እዚ እንፈጥሮ ጉጅለ ከም ተኣወል ዝበሎ ንጉዳያት ስኢሉ ዝሓልፎም ኣይክኸውን እዩ በኣንጻሩ መዓልታዊ ዝነጥፍን ንማሕበራዊ መራኸቢታትን ዝዕብልልን ይኸውን እዚ ናይ መወዳእታ ዓላማ ድማ ቅድሚ ካልኦት ንሕና ነቲ ዝበሃል ነገር ክንቋጻጸሮን ክነማእዝኖን ኢና ክሳብ ሕጂ ገለ ጉዳያት ትረኻታት በሃገራውያን ኤርትራውያንን ደገፍቶም ናይኮኑን ዝምእዘኑ ነይሮም ምስሊ ኤርትራ ብጌጋ መንገዲ ኣብ ሃገራዊ መድረኻት ክዝረበሉ ንርኢና እዚ ዝምስረት ዘሎ ጽምዶ ግን ነዚ ኸይሮ እዩ ማሕበራዊ መራኸቢታት ንኣረኣያ ህዝብታት ወሰንቲ ሰባት ናይ ምጽላዕ ዓቕሚ ኣለዎም ስለዚ እቲ ነዚ መራኸቢታት ዝተቋጻጸረ ነቲ ዓለም ነዚ ዘዋና እትርእየሉ መነጽር ናይ ምቁጽጻር ሓይሊ ኣለዎ ማለት እዩ ጽምዶ ድማ ነዚ ሓይሊ እዚ ክጥቀመሉ ብዛዕባ ኤርትራን ትግራይን ክዝተየሉ ዝግባእ ዛዕባታት ቅድሚ ካልኦት ንሕና ክንውስኖ ሃገራዊ ናይ ዘተ መድረኻት ብዝተወደበ ኣገባብ ክንመርሖይና እቲ ኩናት ኣሎ እናበሉ ንህዝቢ ዘፈራርሑን ኩናት የለም ብዝብል ብስራት ክነስምዕ ከለና ድምጽና በኸመይ ክነዋሃዶ ከም ንኽእል ዝበለ ኣወል ነቲ ናይ ሓባር ስራሕ ኣገዳስነቱ የጉልሕ እዚ ምንቅስቓስ እዚ ኣንጻርኒ ሓሶት ትረኻታት ዝህነጽ ቀዳማይ ድፋዕ ጥራይ ዘይኮነስ ንዝንቡዕ ሓበሬታ ካብ ምንጩ ዝብድህ ተወርዋሪ ሓይሊ እውን ክኸውን እዩ ኣብቲ ካልኣይ ክፋል ናይቲ መድረኽ أول بزعباتي من قصاص زقاطمو بدهو خمي جيرو كسغرو كم زخل يرد إزي إن مسرتو من قصاصات صمدو حدنتنا بزايداليو حايلتات كبيد بدهو كم زقاطمو فلوديو قالي نخبرتاتنا وعزونا كتقوم قالي كا كفلالينا هتعريوم بزدما هاقراوي تلوانا كدخا مخفتن يوم انتخوناقن كم تأول زبالو بتأمر حايلنا نزي بدهوتات زي كن بدهونا إزي من قصاص زي نيرتراوانن تقارون مهوراتن تمرامرتنون زرخبيو نهاجروا علماء زسرحلو مدرك خوني زوم مراد ما نتزبهال زلو عمقت كهبو أما أزان تاريخ تصاوتهم وتيتاوي نخخون إذن يتمدو من قصاص ديسيبلينن ودبان كم زليو أول اسميرلو استودبا أبوليتيكا بحلي كطبان أهجراون زمدناتاتن زتكورة نايزة مدرخات كهلوانايو اتن فترة جلة علم كسمعنا ادخل استوها هذا كبري زركبلو ملأختاتن زم حلال فخونيو كم تستبهله أم حبراو مرخبي زينة بسبب زليلو سلسة نجارات علو ترأينت تساتفنت تأمانت صملو نزخلو بالصف حمل كعوق فتريو تي إنبلو ويدما إن تحفو نام مليونات كباتح سبات كساتف نتي إنبلو دما كأمننا زدما بمهراتن كإلاتاتن سلزم إزانيو تأمانت دما عب خونيو كساح جيز غبرنا يتعري كمتي إن دليو دمتنا أو عالم كسمع لنا إكالن حججن كلاتنا أما حبراو مرخبيتات إننا تفها جراوان نزي نايت مدو من قصاص بمتنبار أكل نزي استوى هذا حيل بمخان تسمع عنتنا تلوانان بدرجة علم كنعبي أول أو عتاري بلو بس دما قداي زوانا بس نحنا إن دليو مداي أبني علم مدرخات كدهساسيو بحبار انتسارحنا ندمتنا شلل كبلوز غلا كلاي كلونيو كبر بريزيدنت إسياس أفورقي بزعبا أوطاي هاجر زلو إيرتراوان كم سالساي وهود أكال كوينوم قبل معاد كساتفو مهانوم زبلو نزيناي تمدو حساب تتأميرو زيادة حيلي نخن كسب زيادة موهاد كم زلينا ينتر كم بريزيدنت زبلو بعراي نابزبالة يبل عرفي أصنع كم زبهال كم تخبر بريزيدنت هاجر إيرترا بريزيدنت إسياس أفورق زبلو بعراي نابزبالة خبل عرف صنعي تقداي بعراي نابزبالة يبل عرفي أصنع علامنا أنا تسيرنا توديمنا كتسرحي زقبأنا أب وطاي زركب حزبنا عبي عامل لو مهورات مياوان تعرنياتات اللونا مأزن زحزة موهاد انتهاليو زوم كلهم عامتاتنا بزيادة كم زرعو رقوتيو دمتهم بزحية لملكعون ناب تقبار زغير اللو عدلينا بتمدو كنكفتلهم دمتهم نقود قاد زخونا اللو عدل
ብዛዕባ ምኽፋት ዶብን ምብጻሕ ህዝብታትን ብዛዕባ ዘተን ዕርቅን እንፈጥሮ ድምጺ ነቶም ንዕንቅፋት ዝደልዩ ማይ ምሕቋን ጥራይ ከም ዝኾነ ኣወል ገሊጽዎ እቲ ዝገርም ከምቲ ኣወል ዝተቐሶ ብጽልእ ክልቲኡ ህዝብታት ሸቐጥ ኣይክህሉን እዩ ብጥሜትና ዝጸግብ ኣይክህልውን እዩ ብጽምና ዝረዊ ኣይክህልውን እዩ ዝጥምዝዝ መልእኽቲ ኣይክህልውን እዩ ዝቕስቅስ ዘሳውር ናይ ውግእ መናፍሕ ኣይክህልውን እዩ ክንባሃል ዘለና ብዘይደላሎ ገጽ ንገጽ ክኸውን እዩ ኣኸለ እዚ ቃል እዚ ነቲ ናይ ብዙሓት ስምዒት ዘቃልሕ እዩ ስለዚ ኩልና ኣብ መራኸቢ ብዙሃን እንነጥፍ ሃገራውያን ነዚ ጽምዶ እዚ ዝተባህለ ምንቅስቓስ ክንጽምበር ተወፋይነትና ክነርኢ ይግባእ ከምቲ ኣወል ዝበሎ እንተዘይተጠርኒፍና ድምፅና ፋሒሉ ክተርፍ እዩ እንተተጠርኒፍና ግን ኩሉ ነገር ክቕየር እዩ ቅድሚ ካልኦት ንሕናይና ኣጀንዳ ክንሰርዕ ንማሕበራዊ መራኸቢታት ክንዕብልሎ ድምፅና ድማ ብደረጃ ዓለም ክስማዕ ኣብ መወዳእታ ከምቲ ኣወል ዘጠንቀቐና እዚ ጽምዶ ምንቅስቓስ ናይ ረብሓ ምንቅስቓስ ከይመስለና ነቲ ኣብ ዶብ ዘሎ ህዝቢ ነቲ ሃረርታ ሰላሙ ኣብ ዓይንቲ ሕልናና ነቕረጾ እቶም ሰላም ኣየልየናን እዩ እናበሉ ካብ ርሑቕ ዝጭድሩ ከዓ ንህዝቢ ምሽክዕላልዩ ከምቲ ኣወል ምስ ብርሃነ ልፍዓተይ ወይ ብርሃነ ሰላም ኣብ ዶብ ተራኺቦም ዘርእይዎ ተበግሶ እዚዩ እቲ ናይ ህዝብታት ድምፂ ስለዚ እዚ ብሓውን ኣወል ስዒድ ዝቐረበ ጻውዒት ንሓድነት ንምቁፅጻር ትረኻና ንምስፋን ሰላምን ምርድዳእን ኣብ መንጎ ህዝብታት እዩ ኣነ ብወገነይ ሙሉእ ደገፈ ይገልጽ ነዚ ሓሳብ እዚ ክውን ንምግባር ድማ ካብ ዝንላዓለ ክንሰርሕ ኢና እዚ ናይ ጽምዶ ምንቅስቓስ ናይ ኩልና ሃገራውያን ኤርትራውያን ደገፍቲ ህዝቢ ትግራይን ህዝብታት ቀርኒ ኣፍሪቃን እዩ ብሓባር ደው ኢልና ሓያል ድምፂ ኮይንና ነቲ እንደልዮ ለውጢ ክነምጽእ ኢና እቲ ጉዕዞ ቀጻሊ እዩ ዓወት ድማ ናይ ግድን እዩ ዓራይ በዓል ክቡራት ተኸታተልቲ መደብ ፊሊ ቲቪ እዚ ዝረኣኹም ወይ ነይሩ ንጉዳይ ጽምዶ ዝምልከት ማለት እዩ ኣዝዮም ዝተፈላለዩ መሃርትን ኣዘናጋዕትን ዝኾኑ እዋናዊ ዝኾኑ ሓበሬታታት ናባኹም ካብ ምባል ድሕራይ ክንብል ኢና ዝተፈላለዩ ኣብ ዞባና ዝካየድ ዘሎ ኣብ ኢትዮጵያ ዘሎ ምስ ናይ ኤርትራ ኣተሓሒዝና ብትንተና መልክዕ ኣብ መዓልቲ 3 ቪድዮ እንተኽኢልና እንተዘይኮይኑ 2 ቪድዮ እንዳገበርና ማለት እዩ ናባኹም ክነብል ኢና ስለዚ ካባኹም እንደልዮ ምክትታልን ላይክ ምግባር ምትብባዕን ደገፍኩም ምግላፅን ኮመንት ጌርኩም ወይ ሼር ብምግባርን እሞ ደገፍኩም ኣይፈለየና እንዳበልኩ ብሩኽ መዓልቲ ሰሰና ይግበረልና